እንታይ ኢሉ ክፍእቲ ጨጉሪ። ዋይ፣ ኮር ተገልበጠ። ርብቃሲ ክፍእቲ ጸጉሪ? ኣደይ ግደፍኒ፣ ግደፍኒ። ኣነ ብኸይ ብኸይ እዩ ዝመጸኒ ዘሎ። ብዘይ የሴፍን መድሃኔን ክነብር ኣይክእልን እየ። ሎኽመኛ፣ ሓሳዊት ሎኽመኛ፣ ሎቕማጽ። እ? ንመድሃኔ ወደይ ደኣ ነዚ ኦኾይ ቆልዓ ምስ ረኸብኪ ደይኮንክን ሕቖኺ ደሃብክዮ? እ? ብሰንክኺ ደይኮነን ደንበ ደሓድር ዘሎ? ተዛርብኒ ከኣ ደሊኺ ኢኺ። ኣንቲ ኣደ፣ ንስኹም ኢኹም እምበር ትንዕቑኒ። ኣያ ግርማይ ዓንቂ እንታይ ኢሉ ድዩ ማሰ ኢሉለይ? ጥዕምቲ ልሳን ከመዓልኪ መረዋሕ፣ ኣብ ጽኑዕ ኣኻውሕ ዝበቖለት ኪርዋሕ፣ ጓል ሃንስ ከመዓልኪ ቆቋሕ፣ ጓል ሃንስ ወ ከመዓልኪ ቆቋሕ። ወዲ ሰብ ዶ እታ ብልቦ ናይ ርቃሕ፣ ኣብዚ ዕድመ እዚ ዶ ክንድዚ ይንቃሕ? ንባህሊ ዓደቦኣ ኢላቶ ቃሕ መርቃሕ፣ ንጥበብ ዝበለቶ ወቃሕ፣ ካብ ኣቦኣ ዝወሰደቶ ብዘይ ልቓሕ፣ ንውሕልነት ዝበለቶ ወቃሕ፣ ካብ ኣዲኣ ዝወሰደቶ ብዘይ ልቓሕ። ልቦና እንተተባህለ ቅድሚ ሰብ ትርቋሕ፣ ንገመድ ድንቁርና መታን ከይምቋሕ፣ ንዘይነቕሐ ዝበለቶ ንቓሕ፣ ብገመድ ልምምና መታን ከይምቋሕ፣ ንዘይነቕሐ ዝበለቶ ንቓሕ፣ ኣብ ማህጸን ባህላ ዝተጫጭሐት ቆቋሕ ከኣ ኢሉለይ። ኣበይ ኢልኩሞ? ኣቤት፣ ኣቤት፣ ህዝቢ የምሓረና ክርስቶስ፣ ህዝቢ የምሓረና ክርስቶስ። ዋይ፣ እታ ጓለይ፣ ቅጫ ዶ ከምጸልኪ? ቅጫኹም ኣየድልየንን፣ ኣይደልን። ኣይደልን።